سلامتنا يبصعكم فنونا أبي مكتال تركبوا زخبركم تعزبتنا كمية تمسيو لك ساعة شعات تقوين اللهم سنبت 24 استرالو زينا ومسنا روح يزناركم قريبنا لنا نمكتالكم بخبر زعدهم الشمس قلنا إيه فلما كنا تفاتوا فستيفال محبركم إيرتران نبرت قطر تزازيمو ጨንፈር ሚኒስትር ትምህርት ዘዋ ማዕከል ነጥፈታት ወፍር ተማሃሮን ለማዓት ገንቢሞ ኣብ ዞባ ደቡብ ምርባሕ ዓሳታት ኣብ ጥዑማይ ዕውት መንባሩ ተገሊጹ ኣብ ኬንያ ብዕላል ቅን ምህማም መሬትን ብውሕድ 67 ሞይቶም ጸጥታው ዘይምርግጋወሽ መጣዓረብ መሊሱ ኺዓረብ ተሰጊዩ ኣብ ዲሞክራሲያዊት ሪፐብሊክ ኮንጎ ብሓደጋ መውዳእ ነፋሪት 18 ሰባት ሞይቶም ተባሂሉ ዜና ብዝርዝር صنعات بصنعات نلمعات بزبل تيما بعسران حدن حدار أب كتري إمباسي إيرترا أب كتما أدو حز تخفته فستيفال محبركم إيرتران نبرت قطر تمالك أدام عسران سلسلة حدار بلوع المعارك تزازيمون إذن سلسلة معالتا زغط العامتاو فستيفال نبالن أنا بابران بهيراتي إيرترا بهلاوي إيدا سراحتن إيرترا تونونو تسقاتاتن زحقو فمرئيت بهلاو مسانادوتات سميرار أب هلو كنتات هاجرن زباو معبالتاتن كومون أب قطر زمدبرو محبركم دبلوماس تساتفو انقروتات زد تغاللين يروم أمباسادر هاجر إيرترا أب قطر أتو علي إبراهيم محمد بعسران سلسلة حدار انتساتفتي أبز قبرو سمينار دحرم ختام سمع سلام المحزنية إيرتران إيثيوبيان أب زوبانات ترأيزو لو معبالتاتن نايشر كنت منفسن كومون منجستي إيرتران زيغاتاتو كفيتو وزلو عدلات وفريزة كورة سفيح مجلس أقربون تجبيت زلو عواتات فرد صدعات توافينة ملا حزبي إيرترايو زبالة أمباسادر علي منجستي إيرتران استأتي زولو تسفمو قلب لمعات نمدرعو عبيت بروجكتات أبقاقيسو كم زلو مسلنا أبنتاتو الدهر مبرا زيغاتات أبت ترأي زلو عدلات وفري تساتفوهم كعزوزو تسويعهم فستيفال محبركم إيرتراوين نبرت هاجر غطر كاب إيرترا زغرت بوجل باهلي بزغربتو مسنادوتات زيارة دوميا وكنيوم ጨንፈር ሚኒስትር ትምህርቲ ዘዋ ማዕከል ኣብ ዝሓለፈ ዓመታት ብወፍሪ ተማሃሮን ልምዓት ተሰላሰለን ፈታት ብምግምጋም ንምድንፍዑ ኣብ ዝሕግዝ መርያ ዘትዩ ኣብቲ ብ22 ሕዳር ኣብ ኣስመራ ዝተኻየደን ዝምልከቶም ኣተግበርትን መሻርክትን ኣካላት ተሳትፉ ወዘተ ሓላፊ ወፍሪ ተማሃሮን ልምዓት ኣቶ ኣብርሃም በርሀ ኣብ ዘቕረቦ ባሃዛት ሰሰነ ጸብጻብ ተርእዮ ምንካይ ዝሰላሰለ መደባት ንምፍዋስ ኣብ ዝመጽእ ዓመት ብዝሓየለ ውህደት ክስራሕ ኣዘኻኺሮም ተሳተፍቲ ብወገኖም ኣብ ዝቐረበ ጸብጻብ ድሕሪ ዘካየዱ ወዘተ ሚኒስትር ትምህርቲ ነቲ ድኻማት ኣለሊ ንምፍዋስ ክሰርሕ ብወፍሪ ተማሃሮን ልምዓት ዝካየድ ናይ ምግራብ መደባት ኣብ ውሕሱን ሓለዋ ዘለዎም ቦታታት ክኸውን ከምኡውን ምግራብ أبابيات التمرتي بسافيحو كدفعلو زبر رئيتوتات آريبام أب ጨንፈር ሚኒስትር ሕርሻ ሓላፉ ጥንገምጋም ስታቲስቲክስን አቶ እዮ ዘር ማርያም ብግዲው ኣብ ወፍሪ ተማሃሮን ልምዓት ተጠሪ ዘሎን 21 ዓመታት ተመክሮ ከም መሰረት ኮይኑ ክድፈአሉ ዓመታዊ ድማ ልዕሊ 119 ሄክታር ብምሕዛ ኣስታ 30,000 ሄክታር ብገረብ ምሽፋን ከም ዘድሊ ኣብሪሆም ኣብ ዞባ ደቡብ ኣብ ዝሓለፈ 3 ዓመታት ኣብ 22 ዲጋታት ዝተኻየደ ምርባሕ ዓሳታት ልዕሊ 70 ሚታዊት ዕውት ምንባሩ ጨንፈር ሃብቲ ዓሳ ብ21 ሕዳር ኣብ ዘካየዶ ገምጋም ገሊጾም ኣብቲ ኣብ ከተማ ድባርዋ ዝተኻየደ ኣኼባ ሓላፊ ጨንፈር ሃብቲ ዓሳ ዞባ ደቡብ ኣቶ ኣላሚን ኣሕመድ ኣብ ዘቕረበ ጸብጻብ ካብ 2017 ክሳብ 2019 ኣብቲ ዞባ ንምፍራይ ዓሳታት ጥዑማይ ምቹኣት ዝኾና ዲጋታት ከምኡውን ልዑል ተቐባልነት ሕብረተሰብ ኣብ ተጠቃምነት ዓሳ ምህላው ኣብ ምዕዋት ንጥፈታቶም ልዑል ኣስተዋጽኦ ከም ዝነበሮ ገሊጾም ቀንድሾቶ ናይቲ መደብ ምድንፋዕ ውሕስነት ማእዛዊ መግቢ ኣብ ስድራቤታት ከምኡውን ምምሕያሽ መነባብሮ ህዝቢ ገጠር ምዃኑ ዝጠቕሳ ኣቶ ኣልኣሚን ኣገባባት ምግፋፍ ዓሳ ምድላው ምግቢ ዓሳ ኣገባብ ኣሰራርሓ ጀላቡ ባህርያት ዓሳታትን ክግበረሎም ዘለዎ ኣተሓሕዛን ዝምልከት ስልጠናታት ንህዝቢ ከም ዝተዋህበ ቀረብ ዓሳ ንምዕባይ ድማ ተራድኦታት ገፈፍቲ ዓሳ ቆይመን ምህላውን ኣብሪሆም ኣቶ ኣልኣሚን ኣስዒቡ ምምላእ ድበትን ንሱ ዘስዕቦ ብከላ ዲጋታትን ቀንዲ ማሕንቆታት ምርባሕ ዓሳታት ጥዑማይ ምዃኑ ብምሕባር ምፍዋስ ማይ ኩዕታትን ዲጋታትን محلاو نصهنا أكبابن كابتوم كندي أقالبو هيبكا قصرح لهم زلو مدبات كم زخونو أسميرو لهم تساتفتي أبز غربت أبت أبحر زكاد وزته تتكاملت مقبع عسا كابتي زلو نغسفح ببكبابيو أستمروتات غزواساتن كدفعلو من شتات ماين عساتاتن كابكلان مدحان موتورتات كابدقاتات كرحكا أبركوتو ترادوتات قففت عسان معزاز رما مسارتاو مسارحتات كمالا زبلو ريتوتات تاريبون وانا دار تركب لحرشان مريتن زوادو أتو يمانا أباي أبزهبو مزاز مكال زاقيد بستغص متمكرو لمعات
ልማዓት ዓሳ ኣብ ጥዑም ማይን ረብሕውን ኣብቲ ዞባ ዓበ ከም ዝኾነ ብምጥቃስ ንዘላቕነት ሃብቲ ዓሳን ሕርሻን መደባት ምዕቃም ማይን ሓመድን ክድፈኣሉ ኣዘኻኺሮም ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ እምና ሓይሊ ን72 ርእሰ መምሃራንን ሱፐርቫይዘራትን ኣብ ኣገዳስነት ምቋም ዲጂታላዊ ቤት ንባብን ምሕደራ ንብረትን ዘተኮረ ስልጠና ወዲቦም ዳይሬክተር ዲጂታላዊ ቤት ንባብ ሮራ ኣቶ ክፍሎም ሚካኤል ኣብ ዝሃቦ ኣስተምህሮ ዲጂታላዊ ቤት ንባብን ትሕዝቶን ምውርጻጽ ኣብ ዕውት መስርሕ መምሃርን ምስትምሃርን ኣገዳሲ ተራ ከም ዝጻወት ብምጥቃስ እቲ ስልጠና ተሳተፍቲ ኣፍልጦም ክባቢሎም ኣበርክቶኦም ክብከብሉ ዝዓለመ ምዃኑ ገሊጾም ካብ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ኣስገዶም ወረደ ብወገኑ ኣብ ኣተሓሕዛን ምሕደራን ንብረት ሕጋዊ ቅብሊት ኣታውን ወጻእን ንብረት ዝኣረጉ መጽሓፍቲ ብግቡእ ምውጋን ከምኡውን ዝኣረጉ ክፍልታት ንምጽጋንን ክማልኣ ዘለዎ ቅጥዕታት ኣብ ዝብሉን ካልኦት ምስኡ ዝተሓሓዙ ዛዕባታትን ሓበሬታ ሂቦም ኣብ መወዳእታ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር መሪሕ ኪሮስ እቲ ስልጠና ስራሓሉ ንዝጸንሐ ኣገባባት ዝርዕ ብምዃኑ ተመሳሳሊ ስልጠናታት ክቕጽል መደብ ከም ዘሎ ሓቢሮም ኣብ ንኡስ ዞባ ፈሮት ተሳትፎ ተማሃሮ ኣብ ማዕዲ ትምህርቲ ንመስርሕ መምሃርን ምስትምሃርን በዓሉታ ይጸልዎ ስለ ዘሎ ነዚ ንምምሕያዝ ዘተይርክብ ተኻይዶም ኣማሓዳርቲ ንኡስ ዞባ ኣቶ ዑስማን ዓረፋ ምስ ኣማሓዳርቲ ከባብን ኣነባበርቲ ዓድን ኣብ ዘካየዶ ርክብ ኣብ ምምሕዳር ከባቢ ማልካ ዝረአ ዘሎ ምቁልቃል ተሳታፍነት ከም ኣብነት ተጣይሱ ጠንቅታቱ ተለሊክ ፍወስ ኣብ ምርድዳእ ተበጺሖም ኣቶ ዑስማን ኣብ መወዳእታ ነበርቲ ሕርሻታቶም ካብ ጸያቕ ማዕጺድን ባልዓትን ንምድሓን ምክትታሎም ክዕዝዙን ዝኣኸለ ብእዋኑ ክእክቡን ኣዘኻኺሮም ክቡራት ተዓዘብትና ድሕሪ ዛት ሰዓብ ሓጻር መሰጋገሪት ኣህግራዊ ዜናታት ሒዘ ክምለሰኩም እየ ምክትታል ክንቅጽሉ ደጊመ ብክብሪ ዕድም ናብ ዜናታት ወጻኢ ምስ እንሰግር ኣብ ሳልስት እዚ ኣብ ሰሜናዊ ምዕራብ ኬንያ ብዕለቕልቕን ምህማም መሬትን ብውሕድ 36 ሰባት ከም ዝመቱ ማዕከናት ዜና ንሰንበዚ ሃገር ብምጥቃስ ኣቃሊሐን ጠንክቲ ሓደጋ ኣብቲ ከባቢ ዝወቅዕ ዘሎ ብርቱዕ ዝናብ ምዃኑ ዝሕብሩ ናይ ዓይኒ መሰኻኽር ዳሃዮም ዝጠፍአ ግዳያት ብምህላዎም ቁጥሪ ምውታት ክውስኽ ከም ዝኽእል ኣሚቶም ኣለዉ ነቶም ግዳያት ብሂወት ንምድሓን ጽዑቕ ስራሕ ይካየድ እኳ እንተሎ እቲ ዕማም ብሰንኪ ብርቱዕ ዝናብ ይተዓናቐፍ ከም ዘሎ እዩ ዝግለጽ በቲ ሓደጋ ኣብ ትሕተ ቅርጹ ብቐሊል ዘይግመት ዕንወት ከም ዝወረደ ስልጣን ኬንያ ሓቢሮም ኣብ መጀመርያ ናይ ዝወር ሕዚ ኣብ ዝተፈላለዩ ከባቢታት ምብራቕ ኣፍሪቃ ብዝተኸስተ ሓደጋታት ዕለቕለቕ ህይወት ልዕሊ 50 ሰባት ከም ዝጠፍአ ጸብጻባት ይጠቕሶም ካብ 21 ክሳብ 26 ሕዳር ኣብ ዞባ ምብራቕ ኣፍሪቃ ብሓፈሻ ኣብ ኬንያ ሩዋንዳ ቡሩንዲ ታንዛንያ ኡጋንዳ ኢትዮጵያን ሶማልያን ድማ ብፍላይ ክሳብ 200 ሚሊ ብርቱዕ ዝናብ ክወቅዕ ከም ዝኽእል ትንቢት ማዕከላት ምቁጽጻር ክሊማ ይእምት ኣሜሪካ ናብ ወሽመጥ ዓረብ ዝለኣኸታ ነፈርቲ ትስከም ዓርሞሸሽ መርከብ ብ23 ሕዳር ኣብቲ ከባቢ ልምምድ ከም ጀመረ ተቓሊሖም ዕላማ ዝልምምድ ጸጥታዊ ማያዊ ኣካላት ናይቲ ከባቢ ንምውሓስ ምዃኑ እኳ ይግለጽ እንተሎ ብቐንዱ ካብ ኢራን ክስዕብ ንዝኽእል ስጋት ንምግታእ ክኸውን ከም ዝኽእል ወተሃደራዊ ተንተንቲ ይእምቱ ነቲ ወተሃደራዊ ልምምድ ብዕቱብ ትከታተሎ ከም ዘላ ትገልጽ ኢራን ሓለዋ ባሕሪ ኣሒላቶ ከም ዘላ ናይ ቀረባ ተዓዘብቲ ይገልጾም እዚ መርከብ ኣሜሪካ ተካይዶ ዘላ ልምምድ ኣብቲ ከባቢ ንጸንሐ ወጥሪ ብምግዳድ ኣብ መንጎ ኢራን ኣሜሪካ ንዝተኸሰ ምስፍሕፋሕ ከኽርረ ከም ዝኽእል ይእመት ጸጥታዊ ዘይምርግጋእ ወሽመጥ ዓረብ ብፍላይ ካብ ምፋረቕ ናይ ዝዓመት እዚ ከም ዝዓርገ ዝጠቕሱ ጸብጻባት ኣሜሪካ ናብቲ ከባቢ እትገብሮ ወተሃደራዊ ምንቅስቓስ ከም ዘዛየረቶ የረድኦም ሃገራት ምዕራብ ጸጥታ ወሽመጥ ዓረብ ንምውሓስ ኣቐዲመን ሓበራዊ ወተሃደራዊ ልፍንቲ ከቆማ ከም ዝተሰማምዓ ኣይርስዓን ወሽመጥ ዓረብ ብደረጃ ዓለም ዝበዝሐ ንግዳዊ ምንቅስቓስ ካብ ዝካየደሎ ማያዊ ኣካላት ብምዃኑ ስትራቴጂያዊ ኣገዳስነታ ልዑል እዩ ሎሚ 24 ሕዳር ኣብ ዲሞክራሲያዊት ሪፓብሊክ ኮንጎ ብዘጋጠመ ሓደጋ ምውዳቕ ነፋሪት ናይ መጓዓዝያ ነፋሪት ያሬታ ኣሳፊሮም ዝነበሩ 18 ሰባት ብምልኦም ከም ዝሞቱ ማዕከናት ዜና ንሰምዝታ ሃገር ብምጥቃስ ኣቃሊሐን እታ ነፋሪት ካብ ከተማ ጎማ ናብ ከተማ ቤኒ ኣብ ዝነቐለትሉ እዋን ዛጊ ጠንቁ ብዘይተነፀረ ምኽንያት ኣብ ልዕሊ ኣባይቲ ወደቀ ተሓምሺሻ በዚ ድማ ኣብ መሬት ካብ ዝነበሩ ሰባት ሞይቶም ክኾኑ ከም ዝኽእሉ ኣፈናዊ ግምታት ይወሃባሎ ጠንቂ ምውዳቕ ናይታ ነፋሪት እኳ እንተዘይተፈልጠ ኣብ ሞተር ብዘጋ ጠማ ጸገም ነቲ ሓደጋ ተቓሊዓት ከውን ከም ትኽእል ግና ክኢላታት ይእምቱ ኣብ ዝሓለፈ ወርሒ ጥቅምቲ ኣብ ተመሳሳሊ ከባቢታት ዲሞክራሲያዊት ሪፓብሊክ ኮንጎ ብዘጋጠመ ሓደጋ ምውዳቕ ነፋሪት ብምልኦም 8 ተሳፈርቲ ከም ዝሞቱ ጸብጻባት ይጠቕሱ
ደቡብ ኮሪያን ጃፓንን አመንጎን ተፈጢሩ ዘሎ ዲፕሎማሲያዊ ንግዳውን ዘይምቅዳው ልምህዳ ርክብ መራሕቲ ከካይዳ ተሰማሚዐን እቲ ስምምዕ ሚኒስትራት ጉዳያት ወጻኢ ክልቲአን ሃገራት ብ23 ሕዳር ኣብ ዘካየድዎ ርክብ ተበፂሖም ብመሰረት ስምምዕ መራሕቲ ደቡብ ኮሪያን ጃፓንን ዝመጽእ ወርሒ ታሕሳስ ክራኸቡ መደብ ኣሎ እቲ ርክብ ካብ መፋርቕ ናይ ዝዓመት እዚ አመንጎን ተፈጢሩ ዘሎ ንግዳዊ ፍልልያት ዘይምቅዳው ኣብ ምህዳ እወታዊ ተራ ክጻወታ ክእለ ከም ዘሎ ይእመት እቲ ንግዳዊ ዘይምቅዳው ጃፓን ናብ ደቡብ ኮርያ ትልእኮ ኣብ ጸንሐት ኣቕሑ ቁጥጥር ድሕሪ ምግባራ ከም ዝተኸስተ ይግለጽ ብሰንኪት ዝተፈጥረ ዘይምስምማዕ ጃፓን ንደቡብ ኮርያ ካብ መዝገብ ንግዳዊ መሻራክቲ ከም ሰረዘታ ከም ሳዕቤኑ ድማ እቲ ንግዳዊ ፍልሊ መሊሱ ከም ዝገፍሐ ይሕበር ናይ መወዳእታ ዜና ኣብ ሳሞዋ ተኸሲቱ ብዘሎ ለበዳ ሕማም ንፍዮ ኣብ ዝሓለፈ ሰሙን ጥራይ ብውሕዱ 22 ሰባት ከም ዝመቱ ጸብጻባት ጥዕናት ሃገር ዲስታውት ኣፍሊጦም በቲ ሕማም ኣስታት 1800 ሰባት ተላሂፎም ብምህላዎም ቁጥሪ ምውታት ብተዓጻጻፊ ክውሳኽ ተኽእሎ ከም ዘሎ እቶም ጸብጻባት ይእምቱ ማዕከን ህጻናት ሕቡራት ሃገራት ዩኒሴፍ ነቲ ተርእዮ ንምግታር ናይ መድሃኒት ደገፍ ይገብር እኳ እንተሎ ኣኻሊ ከም ዘይኮነ ይዝግለጽ ዘሎ ህጹጽ ጥዕናዊ ድንጋጌ ዝኣወጀ መንግስቲ ሳሞዋ ነቲ ለበዳ ንምግታር ተወሳኺ ሃገራዊ ደገፍ ሓቲትሎም ኣብ ክፍለ ዓለም ኦሻንያ ትርከብ ሃገረ ሳሞዋ ብክልተ ደሴታት ዝቆመት ኮይና ኣስታት 200,000 ህዝብ ኣለዋ ክቡራት ተዓዘብትና ሎም ሸስተራለዎ ዜናዊ መሰናድኡና ኣብ ዝተዛዚሙሎ ብሮክሌቲ